መዝሙር ዳዊት ምዕራፍ 46። ኣምላኽ ንኣና መዕቆብን ሓይልን ብጸባ ፍጡን ረድኤትን እዩ። ስለዚ ምድሪ እንተ ተገልበጠት፣ ኣኽራን ኣብ መዓሙቕ ባሕሪ እንተ ተናወጹ፣ ማያቱ እንተ ሃመመን እንተ ዓፈረን፣ ኣኽራን ብነድሮም እንተ ኣንቀጥቀጡ፣ ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ። ኣምላኽ ኣብ ማእከላ ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ፣ ድምጹ ኣስምዐ፣ ምድሪ መኸኸት። ጐይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ፣ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኲናት ይቐራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ፣ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጐይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ።